ኣርእስተ ዜና። ዩኒቨርሲቲ ኣዲስ ኣበባ መንግስቲ ልምዓት ብፍልጠት ንምምራሕ ዝጀመሮ ስራሕ ተደማሪ ዓቕሚ ዝፈጥር ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኢትዮጵያውያን ብሓሳብ ምድማር ሓበራዊ ዕድሎም ዝውሰንሉ ሃገራዊ ዘተ ሓዱሽ ባህሊ ዘተ ከም ዝፈጠረ ተገሊጹ። ካብ ወጻኢ ሓይልታት መንግስቲ ሶማልያ ኣስታት 30 ዕጡቓት ኣልሸባብ ብመጥቃዕቲ ከም ዝቐተሉ ገሊጾም። ዕለተ ቀዳም 25 ታሕሳስ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ዩኒቨርሲቲ ኣዲስ ኣበባ መንግስቲ ንልምዓት ብፍልጠት ንምምራሕ ንዝጀመሮ ስራሕ ተደማሪ ዓቕሚ እዩ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም። እቶም ምክትል ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ፣ ዩኒቨርሲቲ ኣዲስ ኣበባ ን75 ዓመታት ንኢትዮጵያ ብርሃን ፍልጠት ዘብርሀ ገዛ ፍልጠት እዩ ኢሎም። ብትግሃት ዝምራሕ ምርምር፣ ብክርክር ዝምዕብል ሓልዮት፣ ብምኽንያት ዝምዕብል ፍልስፍና መለለይ ቀለማት ዩኒቨርሲቲ ከም ዝኾኑ እውን ሓቢሮም። ፍልፍል ብርሃን ፍልጠትን መጋውሒ ጻውዒት ለውጥን ኢትዮጵያ ዝኾነ ዩኒቨርሲቲ ኣዲስ ኣበባ ሎሚ እውን ዝጀመርናዮ ልምዓት ብፍልጠት ንምምራሕ ተደማሪ ሓይሊ እዩ ክብሉ ጸሪሖም። እቲ ዩኒቨርሲቲ ካብ ዝምስረት ጀሚሩ ሕቶታት ልምዓትን ለውጥን ኢትዮጵያ ዝፈልፈለሉ ትንታግ መናእሰይ እቲ እዋን ቃልሲ ለውጢ ዝሰምዕሉ ገዛ ታሪኽን ፍልጠትን ከም ዝኾነ ኣረዲኦም። ክቡር ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ዝተገበረ ምኽክር እውን ትማልን ሎምን ከምኡ እውን ሎምን ጽባሕን ዘላቒ ብልጽግና ምስ ዕዉት ህንጸት ሃገረ መንግስቲ ኣጠዓዒምካ ንምምራሕ ጉልበት ዝህብ ከም ዝኾነ ኣብሪሆም። ኣብ ቀጽሪ እቲ ዩኒቨርሲቲ ተማሂርኩም ብፍልጠት ተኾስኪስኩምን ጋቦን ተዓዲንኩም ኣብ ውሽጢ ሃገርን ዓለም ለኸን ትካላት ንተገልግሉ ምሁራንን ሰብ ሞያን እንኳዕ ኣብጽሐኩም ክብል ይፈቱ ኢሎም። ብተወሳኺ እውን ዝማዕበለት ናይ ጽባሕ ኢትዮጵያ ንምህናጽ በርቲዕኹም እናተማሃርኩም ንዘለኹም ደለይቲ ጥበብ ተማሃሮ ኩልኹም እንኳዕ ንክብረ በዓል መበል 75 ዓመት ምስረታ ዩኒቨርሲቲ ኣዲስ ኣበባ ኣብጽሓኩም ብምባል ሰናይ ትምኒቶም ኣመሓላሊፎም። ኣብ ዝሓለፈ በጀት ዓመት ኣብ ውሽጢ ዓዲ ኣብ ዓውዲ ኣፍራይ ኢንዱስትሪ ብዝፈረዩ ተካቲ ምህርታት ልዕሊ 4.5 ቢልዮን ዶላር ሸርፊ ወጻኢ ምድሓን ተኻኢሉ እዩ። ካብ ሚኒስቴር ኢንዱስትሪ ዝተረኽበ ሓበሬታ ከም ዘመላኽቶ፣ ኣብ ዓውዲ ኣፍራይ ኢንዱስትሪ ዝፈርዩ ተካቲ ምህርታት ካብ ግዜ ናብ ግዜ ዘዕግብ ውጽኢት እንዳምጽኡ እዮም። እዚ ኣጠናኺርካ ንምቕጻል እውን ኣብቲ ዓውዲ ዝዋፈሩ ሰብ ሃብቲ ንክተባብዑ መሰረት ናይ ምውዳቕን ኢንዱስትሪታት ናይ ምውሳኽን እንዳተወገነ ይርከብ። ድሕሪ ለውጢ በብዓመት ብማእኸላይ ኣስታት 1,000 ሓደሽ ኣፍረይቲ ኢንዱስትሪታት ናብቲ ዓውዲ እንዳተጸንበሩ እንትኸውን፣ ብሓፈሻ ድማ ኣስታት 5,000 ሓደሽ ኣናእሽተይን ማእኸለዎትን ኣፍረይቲ ኢንዱስትሪታት ዓቕሚ ምህናጽ ተኻኢሉ እዩ። ንኣፍራይ ኢንዱስትሪ ድጋፍ ኢንቨስትመንት ብመንጽር ምሃብ፣ ብፍላይ መሬት፣ መስርሒ ቦታን ፋይናንስን ብምድላው፣ ከምኡ እውን ህንጸት ዓቕሚ ሓገዝ ብምግባር ብትኹረት ይስራሕ ኣሎ። ኣብ ሃገራዊ ኢኮኖሚ ጸቕጢ ዘዕርፉ ኣስታት 100 ስትራቴጂካዊ ተካእቲ ምህርትታት ተፈልዮም፣ ብኣናእሽተይን ማእኸለዎትን ኣፍረይቲ ኢንዱስትሪታት እንዳፈረዩ ዘለዉ እንትኸውን፣ በዚ ድማ ኣብ ዝሓለፈ በጀት ዓመት ልዕሊ 832 ሚልዮን ዶላር ካብ ብኽነት ምድሓን ምኽኣሉ ተገሊጹ። ዛጊድ ኣብቲ ዓውዲ ዝተረኸበ ውፅኢት ኣናእሽተይን ማእኸለዋይን ኣፍራይ ኢንዱስትሪታት መሰረት ኢንቨስትመንት ሃገር ካብ ምፍፋሕ ብተወሳኺ ተካእቲ ምህርትታት ብምፍራይ ልዑል ኣስተዋፅኦ ከም ዘለዎም ኣመላኻቲ እዩ። ኮሚሽን ሃገራዊ ምኽክር ኢትዮጵያ ክሳብ ሕዚ ዘሳለጦም ስራሕቲ ዕዉታት ምዃኖም ወሃቢ ቃል እቲ ኮሚሽን ጥበቡ ታደሰ ገሊጾም። ቅድሚ ሃገራዊ ጉባኤ ምኽክር ምጽውዑ እቲ ኮሚሽን ከሳልጦም ዘለዎ ቀንዲ ቀንዲ ስራሕቲ ከም ዘለዉ ዝሓበሩ እቶም ወሃቢ ቃል፣ ክልል ትግራይ ኣብቲ ምኽክር ምስታፍ ሓደ ቀንዲ ተግባር ምዃኑ ገሊጾም። ብመሰረት ትልሚ እቲ ኮሚሽን እውን እቲ ክልል ኣብ ቀረባ እዋን ከምቶም ካልኦት ክልላት ተሳተፍቲ ብምፍላይ ኣጀንዳ ናይ ምእካብ ስርሑ ተግባራዊ ንምግባር ልዑል ጻዕሪ እናተገብረ ከም ዝኾነ ተዛሪቦም። ዛጊድ ብርክት ዝበሉ ኣጀንዳታት እቲ ኮሚሽን ምእካቡ ብምግላጽ፣ ካብዞም ኣጀንዳታት እዚኣቶም ድማ ናብቲ ጉባኤ ምኽክር ዝቐርቡ መሰረታውን ሃገራውን ኣጀንዳታት ከም ዝፈለዩ ኣረዲኦም። ሃገራዊ ምኽክር ዝግበረሎም ኣጀንዳታት ነቲ ህዝብን መዳርግቲ ኣካላትን ዕላዊ ምግባርን ቀረጻ ኣጀንዳ ምስላጥን ዓብዪ ትኹረት ተዋሂብዎ እናተሰርሐሉ ዘሎ ስራሕ ከም ዝኾነ እውን ሓቢሮም። እቲ ከይዲ ኣሳታፍን ሓቋፍን ንክኸውን ኣብ ዝተሳለጡ ስራሕቲ ብርክት ዝበሉ እናተሳተፉ ከም ዝኾኑን ክሳብ ሕዚ ናብቲ ከይዲ ዘይተሳተፉ ኣካላት ንክሳተፉ ጻዕርታት ተጠናኺሮም ከም ዝቕጽሉን ተዛሪቦም። ከይዲ ሃገራዊ ምኽክር ንህንጸት ሃገረ መንግስትን ብሄራዊ ምርድዳእን መሰረት ኣብ ዘንብር ወሳኒ ምዕራፍ ከም ዝበጽሐ ተሓቢሩ። ኣብ ቤት ምኽሪ ወከልቲ ህዝቢ ተጸዋዒ መንግስቲ ሚኒስትር ዶክተር ተስፋዬ በልጅጌ ከም ዝበልዎ፣ ኣብዚ ሕዚ እዋን ኣብ ኢትዮጵያ ህንጸት ጥንኩር ሃገረ መንግስቲ ዘቀላጥፉ ስራሕቲ እናተሳለጡ እዮም ኢሎም። ሓቋፊ ሃገራዊ ምኽክር ንምግባር፣ ሰላማውን ዲሞክራሲያውን መረጻ ንምክያድ፣ ልዕልነት ሕጊ ዝተረጋገጸላ ሃገር ንምህናጽ፣ ከምኡውን ጸገማት ብሰላማዊ መገዲ ንምፍታሕ ቀዳምነት ተዋሂብዎ እናተሰርሐ ከም ዝኾነ እውን ተዛሪቦም። ኣብ ታሪኽ ብሄራዊ ምርድዳእ ዘይምፍጣር፣ ጸገማት ብዝሰልጠነ መገዲ ዘይምፍታሕን ድሑር ፖለቲካዊ ኣመለኻኽታን ኣብ ውሽጢ ሃገረ መንግስቲ ኢትዮጵያ ዝተረኣዩ ስብራታት ምዃኖም እውን ኣብሪሆም። ከይዲ ሃገራዊ ምኽክር ምዕዋት፣ መረጻ ብዕዉት መገዲ ምክያድ፣ ጸገማት ብሰላማዊ መገዲ ምፍታሕ፣ ልዕልነት ሕጊ ምርግጋጽ ንኹሎም ኢትዮጵያውያን እትኸውን ሃገር ንምህናጽ ዘኽእል እዩ ኢሎም። እቲ ምኽክር ንብሄራዊ ምርድዳእ ወሳኒ ኣብ ዝኾኑ ጉዳያት ምርድዳእ ንምፍጣር ስለ ዝሕግዝ፣ ኩሉ ብንቕሓት ክሳተፍ ከም ዘለዎ ብምሕባር፣ ንጎንፂ መበገሲ ዝኾኑ ጉዳያት ብዝሰልጠነ መገዲ ንምፍታሕ እውን ትኽክለኛ ኣማራፂ ከም ዝኾነ ገሊፆም። ዕዉት ሃገራዊ ምኽክር ምስላጥ ኩሎም ዜጋታት ዝተረዳድእሉ ሓበራዊ ሕገ መንግስቲ ጋህዲ ንምግባርን ወሳኒ ኣብ ዝኾኑ ጉዳያት ሓበራዊ ምርድዳእ ንምፍጣርን ስለ ዝሕግዝ ንቑሕ ተሳትፎ ኩሉ ዜጋ ከም ዝሓትት ተዛሪቦም። ብተወሳኺ እውን ኣብ ክልል ትግራይ ኣጀንዳ ምእካብን ምፍላይን ተሳተፍትን ንምስላጥ ዘኽእሉ ስራሕቲ ምድላው ከም ዝተሳለጡ ብምግላፅ፣ ነዚ ድማ ምስ ዝተፈላለዩ መዳርግቲ ኣካላት እቲ ክልል ዘተታት ከም ዝተገበሩ ነቲ ቤት ምኽሪ ካብ ዝቐረቡ ፀብፃባት ምርዳእ ይከኣል እዩ ኢሎም። መንግስቲ ብብርኪ ሃገር ድሕንነት መገዲ ንምምሕያሽን ትካላዊ ዓቕሚ ንምጥንኻርን ብቆራፅነት ክስራሕ እዩ ኢለን ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሰኒ። እቲ ሚኒስቴር ኣብ መላእ ሃገር ንዝርከቡ ዝተፈላለዩ ሓደሽቲ ትካላት መገዲ ክልል ተሽከርከርቲን ሞተር ሳይክላትን ሓገዝ ገይሩ። እተን ሚኒስትር ኣብቲ እዋን ከም ዝበልኦ፣ እቲ ሓገዝ መንግስቲ ድሕንነት መገዲ ንምጥያሽ፣ ትካላዊ ዓቕሚ ንምጥንኻርን ቅልጡፍ ጽገና መገዲ ንምርግጋጽን ዘለዎ ቆራጽነት ዘርኢ እዩ። ሰፋሕቲ ዓውድታት መገዲ ናይ ምስፍሕፋሕ ሓላፍነት ዘለዎም ትካላት መገዲ ክልል ኣፈጻጽማ ፕሮጀክት ንምምሕያሽ ከም ዘኽእል እውን ተዛሪበን። እቲ ሓገዝ ካብ ባንኪ ዓለም ብዝተረኸበ 220 ሚልዮን ብር ወጻኢ ዝተዓደጋ 28 ሃርድ ቶፕ ተሽከርከርቲን 130 ሞተር ብስክሌታትን ዘካተተ እዩ። ቤተ መጻሕፍቲ ኣብርሆት ዓብዪ ማእኸል ፍልጠት ኮይኑ እናገልገለ ከም ዝኾነ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ቤተ መጻሕፍቲ ኣብርሆት ናብ ዝለዓለ ዲጂታል ምዕራፍ ዘሰጋግሩ ሰለስተ ዓበይቲ ፕሮጀክታት ቴክኖሎጂ ሎሚ መዓልቲ ብዕሊ ተጀሚሮም። ቤተ መጻሕፍቲ ኣብርሆት ኣገልግሎት ምሃብ ካብ ዝጀመረሉ ጀሚሩ ማእኸል ፍልጠት ኮይኑ እናገልገለ ከም ዝርከብ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብቲ ስነ ስርዓት ሓቢረን። ብፍልጠትን ክእለትን ዝማዕበለ ወለዶ ብምፍራይ ንጉዕዞ ብልጽግና ኢትዮጵያ መሰረት ዘንብር ምዃኑ እውን ኣብሪሀን። ኣዋህባ ኣገልግሎቱ ብሓደሽቲ ኣሰራርሓታት ብምምዕባል ፍልጠት ንዝደልዩ ኩሎም ባህሊ ንባብ ብምዕባይ ድልድል ስግግር ፍልጠት ብምዃን ኣገልግሎት እናሃበ ከም ዝኾነ ኣብሪሀን። ዲጂታል ስርዓት ቤተ መጻሕፍቲ ኣብርሆት እውን ኣዋህባ ኣገልግሎት ንባብ ብዝሐሸ ጽሬትን ዓቕምን ዘዕብዩ ከም ዝኾኑ ተዛሪበን። እቶም ዲጂታል ኣገልግሎታት ዝተዋደደ ምምሕዳር እቲ ቤተ መጻሕፍቲ ብምቅልጣፍ ተመራመርቲ ስራሕቲ መጽናዕቶምን ምርምሮምን ኣብ ዘለውዎ ኮይኖም ብቐሊሉ ምስላጥ ዘኽእሉ እዮም ኢለን። ኣብ ቀጻሊ እውን ቤተ መጻሕፍቲ ኣብርሆት ብኣገልግሎት 24 ሰዓት ዝፈጠሮ ምቹው ምህዳር ንባብ ክጥቀሙ ከም ዝግባእ መልእኽቲ ኣመሓላሊፈን። ኣብቲ መድረኽ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ፣ ኣፈ ጉባኤ ቤት ምኽሪ ከተማ ኣዲስ ኣበባን ኣካቢት ቦርድ ቤተ መጻሕፍቲ ኣብርሆትን ቡዜና ኣልከድርን ላዕለዎት ሓለፍቲ ስራሕ መንግስትን ተረኺቦም። ኣብ ምክትታል ማእዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኢትዮጵያውያን ብሓሳብ ምድማር ሓበራዊ ዕድሎም ዝውስንሉ ሃገራዊ ዘተ ሓዱሽ ባህሊ ዘተ ከም ዝፈጠረ ተገሊጹ። ኢትዮጵያ ኣብ ተግባር ዘውዐለቶ ሃገራዊ ዘተ ንዘበናት ዝጸንሐ ቅርታ ብምሕካም ጥንኩር ሃገረ መንግስቲ ንምህናጽ ዘኽእል ምዃኑ ተሓቢሩ። ንጸብጻብ ተስኖት ይልማ ሙሉ ብርሃን ግርማይ። ወናኒ ነዊሕ ዕድመን ታሪክን ኣብነት ናጽነት ኣፍሪካውያን ብምዃን ንስልጣነ ዓለም ዝለዓለ እጃም ዘለዋ ኢትዮጵያ፣ ሓባራዊ ጸጋታታ ዝፍትኑ ዓባይ ሃገር ንምዃን ዘለዋ ሕልሚ ዝብትኑ ፈተናታት ሓሊፋ ኣብ ሎሚ በጺሓ እያ። ኣፈሙዝ ጥይት ብሕታዊ መፍትሒ ጸገም ብዝገበረ ዝተሰሓሐተ ሓሳብ ምኽንያት ሃገር ንቕድሚት ንኸይስኩም ኣብ ማእኸል ጠጠው ንኽትብል ከም ዝተገበረት ተዘክሮ ቀረባ እዋን እዩ። ኣብዚ ሕዚ እዋን ብመንግስቲ ምድማር ህብረ ብሔራዊ ሃገረ መንግስቲ ኣብ ምቕማጥ ወሳኒ ምዕራፍ በጺሓ እያ። ነዙይ ጋህዲ ኣብ ምግባር እውን ኢትዮጵያውያን ብሓባር ሕልሞም ኣብ ዝፈትሕሉ ናብ ሃገራዊ ዘተ ምእታዎም መጀመሪ ትንሳኤ ሃገርን ሓዱሽ መልክዕ ጉዕዞ መንግስቲ ምድማር ኮይኑ እዩ። ጅማሮ በራሱ ጥሩ ነገር ነው። ጅማሮ ይሄ ባህል ሆኖ መምጣቱ እቲ ጅማሮ ባዕሉ ጽቡቕ ነገር እዩ። ዘተ ባህሊ ኮይኑ ምምጽኡ ዝነኣድ እዩ። ጸገምና ኣብ ኣደባባይ ምውጻእና ባዕሉ ዓብዪ ለውጢ እዩ። ውጽኢቱ ክንርእዮ እዩ ዝኸውን። ዘተ ዘይንፈልጦ ዘይነበረ ባህሊ እዩ። ኣብዚ ሕዚ እዋን ምጅማሩ ግና ዓብዪ ለውጢ እዩ። ወራር ወጻኢ ብኹናት ዝተቓለሰን ዓወት ዝረኸበ ህዝቢ ውሽጣዊ ጸገም ሃገር ንምፍታሕ ኹናት ጥራይ ፍታሕ ክኾን ከም ዘይኽእል ታሪክና ምስክር እዩ። ብሄራዊ ምርዳእ ንምፍጣር ዝሕግዘና ብሕታዊ መንገዲ ሃገራዊ ዘተ ልዕል ንዝበለ ዕላማ ብሓባር ጠጠው ንምባል ፖለቲካዊ ምርዳእ ንምፍጣርን ኩለንተናዊ ብልጽግና ሃገር ንምርግጋጽ ፍቱን መድሓኒት እቱ ሓዱሽ ተስፋ ኢትዮጵያውያን ኮይኑ ቀሪቡ እዩ። ሀገራዊ ምክክር እስካሁን ድረስ ምናልባት ከጨበጣቸው ኮንክሪት የሆኑ የሚታዩ ነገሮች አንዱ ሃገራዊ ዘተ ክሳብ ሕዚ ካብ ዘምጽኦም ጭቡጥ ውጽኢታት ህዝቢ ኣብ ዘተ ተስፋ ንኽህልዎ ምግባር እዩ። እዚ ሓደ ነገር እዩ። ንህንጸት ሃገረ መንግስቲ ሃገራዊ ምርድዳእ ንምምጻእ ዘተ ወሳኒ ነገር እዩ። ኣብ ደቡብ ኣፍሪካ ልዕሊ 300 ዓመት ዝጸንሐ ጽልኢ ብይቕሬታ እንትፈርስ፣ ካናዳ እውን 120 ዓመት ኣብ ልዕሊኣ ዝበጽሐ ጉድኣት ባዕዳዊ መግዛእቲ ብሄራዊ ኮሚሽን ዕርቂ ብምጥያሽ ምሕካም ክኢላ እያ። ሩዋንዳ እውን ልዕሊ 1 ሚልዮን ዜጋታታ ድሕሪ ምስኣን ዝሓለፈ ቁስላ ብይቕሬታ ምሕላፍ ክኢላ እያ። ኢትዮጵያ እውን ፈተና ታሪካዊ ጸላእታ ንምሕላፍ ዜጋታታ ኢድ ንኢድ ተተሓሒዞም ንረብሓ ሃገር ብሓባር ጠጠው ክብሉ ከም ዝግባእ ምሁራን ይገልጹ። ያለችን አንድ ሀገር ስለሆነች ይሄን ኦፖርቹኒቲ ይሄን ፕላትፎርሙን ተጠቅመን ዘላትና ሓንቲ ሃገር ስለ ዝኾነት፣ ነዚ ዕድል ተጠቒምና መሳርሒ ኣጽዋር ዝሓዘ መሳርሒ ኣጽዋሩ ኣውሪዱ ንሰላም ብጽሒቱ ክዋጻእ ይግባእ። እንዘራረበሉ፣ እንዛተየሉ መድረኽን ዕድልን ስለ ዝተዋሃበና ክንጥቀመሉ ይግባእ። ዘለናሉ ጂኦፖለቲክስ ሓደገኛ ስለ ዝኾነ ነቒሕና ሃገርና ክንሕሉ ይግባእ። መንግስቲ ምድማር ናብ ስልጣን ምስ መጸ ስደት መንበሪኦም ዝገበሩ መራሕቲ ፖለቲካን ኣዘዝቲ ኹናት ብኽብሪ ብምቅባል ብደምን ብኣዕጽምቲ ዝተሃነጸ ምልክት ናጽነት ዝኾነ ኢትዮጵያውያን ከም ድሌትና ክንቅይሮ ከም ዘይንኽእል ብምግላጽ ሰላም ክዓስል ብምግባር ጥይት ናብ መሕረሲ ናይ ምቕያር ጉዕዞ ታሪካዊ ለውጢ ብዝብል ቅሩብነቱ ገሊጹ እዩ። የሀገራችን የግጭት መፍቻ ዋናው መንገድ መሳሪያ ነው ብለን አመለክን፣ አመንን። ኣብ ሃገርና ንዝፍጠሩ ጎንጽታት መፍትሒኡ መሳርሒ ኣጽዋር እዩ ኢልና መጺእና ኢና። ግን ድማ እዚ ኣካይዳ ሚልዮናት ዜጋታት ክንስእን ገይሩና እዩ። ብሚልዮን ናይ ዝቑጸሩ ዜጋታት ኣካል ጎዲሉ እዩ። ስለዚ ንዓና ዘድልየና ዘተ እዩ። ብዛዕባ ሰላም ኩላህና ክንሰብኽ ይግባእ። ንዘበናት ዝጸንሐ ቅርታ ብምሕካም ኢትዮጵያውያን ናብ ሓዱሽ ህንጸት ሃገረ መንግስቲ ዘሳግር ሃገራዊ ዘተ ናይቲ ሓዱሽ ወለዶ ሓዱሽ ተስፋ እዩ። ኣብ ከተማ ኣዲስ ኣበባ ዝካየዱ ስራሕቲ ሰብ ተኮር ክኾኑ ብዘሎ ኣንፈት ምድማር መንግስቲ ምምሕዳር እታ ከተማ ጉድኣት ኣካልን ውስንነት ዕቤት ኣእምሮን ንዘለዎም ህፃናት ጠመተ ሂቡ እናሰርሐ ይርከብ። ነዚ መሰረት ብምግባር እቲ ምምሕዳር ምስ ክሊንተን ኢኒሼቲቭ ጥዕና ብምትሕብባር ዊልቸር ህፃናት ንጉዱኣት ኣካል ህፃናት ኣረኪቡ ኣሎ። ይመር ኣደም ንዘዋደዶ ጸብጻብ መርዩ ብርሃነ። ኣብ ከተማ ኣዲስ ኣበባ ዝካየዱ ዘለዉ ስራሕቲ ልምዓት ሰብ ተኮርን ሓቆፍትን ክኾኑ ዝተፈላለዩ ክፋላት ሕብረተሰብ ማእኸል ገይሮም ዝካየዱ ዘለዉ ተግባራት ጉዱኣት ኣካል ህፃናት እውን ዝሓውሱ እዮም። ብመሰረት እዚ ድማ ኣብታ ከተማ ዝርከቡ ጉዱኣት ኣካል ዘለዎም ህፃናት ዝግልገልሉ መንቀሳቐሲ ዊልቸር ከንቲባ ከተማ ኣዲስ ኣበባ ኣዳነች ኣበቤ ኣብ ዝተረኸባሉ ስነ ስርዓት ተዓዲሉ ኣሎ። ዛሬ እየደገፍናቸው ያለነው ሎሚ ንድግፎም ዘለና ጉድኣት ኣካል ዘለዎም ዊልቸር ዘድልዮም ህፃናት እዮም። ካልእ ድሌት ዘለዎም እውን ኣለዉ። በብብርኩ እናብፃሕናሎም ክንኸድ ኢና። ተሓባቢርና ተሰሪሕና ነዞም ህፃናት ምዃን ኸቢድ ኣይኮነን። እዞም ፍሉይ ድሌት ዘለዎም ህፃናት ግቡእ ክንክንን ኣተሓሕዛን ክረኽቡ ሰብ ሞያ እቲ ዓውዲ ብምምዳብ ክትትል እናተገበረሎም ይርከብ። ወደ 5000 የሚሆኑ ከባቢ 5000 ዝኾኑ ክትትል ዘካይዱ ሰብ ሞያታት ቆፂርና ድሌት ሕድሕድ ህፃናት ንምፍላጥ እንታይ ዓይነት ድጋፍ ከም ዘድልዮም ንምፍላጥ ብግቡእ ተታሒዞም ምህላዎም ዝጎደሎም ነገር ብምፍላይ ንዑ ኣካል ፕሮግራምና ነይርና። ብኡ መሰረት ትልሚ ኣውፂእና እናሰርሕና ኢና መፂና። ሓላፊ ቤት ፅሕፈት ስትራቴጂክ መደባት ከተማ ኣዲስ ኣበባ ዶክተር እሸታዮ ክንፉ ከም ዝገለፅዎ ጉድኣት ኣካል ዘለዎም 418 ህፃናት ዘድልዮም ክንክን ጥዕና ንክረኽቡ ምስ ላዕለዎት ትካላት ጥዕና ክተኣሳሰሩ ክኢሎም እዮም። ካብዚ ብተወሳኺ ሓጋዚ ናውቲ ንክረኽቡ ምምሕዳር ከተማ ኣዲስ ኣበባ ምስ ክሊንተን ኢኒሽቲቭ ተበፃሕነት ግልጋሎት ጥዕና ብምትሕብባር 177 ዊልቸር ጉድኣት ኣካል ንዘለዎም ህፃናት ምብፃሕ ተኻኢሉ ኣሎ። ከምዚ ዝበለ ሓቆፋይ ፕሮግራም ሰረት ዘንፅፍን ንኻልኦት ሃገራት ኣፍሪካ እውን መርኣያ ዝኸውንን ስራሕ እዩ። በከተማችን እየተተገበረ በሚገኘው ኣብ ከተማና እናተተግበረ ዝርከብ መርሃ ግብሪ መባእታ ቁልዕነት ኤርሊ ቻይልድሁድ ዲቨሎፕመንት ECD ኢኒሽቲቭ ኣብ ህይወት ውላድን ህፃናትን ዘምፅኦ ኩለ መዳያዊ ለውጢ ዘለኒ ልዑል ናእዳ ክገልፅ ይፈቱ። እዚ ዝስራሕ ዘሎ መባእታዊ ዕቤት ቁልዕነት መሰረት ዘንብር መስመርቲ ወለዶ ዝፅግን እዩ። ንኣፍሪካውያን እውን መርኣያ ዝኸውን ስራሕ እዩ። ኣብ መወዳእታ ዜና ወፃኢ። ሓይልታት መንግስቲ ሶማልያ ምስ ኣህጉራዊ መሻርክቶም ብምዃን ኣስታት 30 ዕጡቓት ኣልሸባብ መጥቃዕቲ ከም ዝቐተሉ ገሊፆም። ኣብ ደቡባዊ ምብራቕ ከተማ ጃባድ ጎዳና ብዝተፈጸመ መጥቃዕቲ ነፈርቲ 29 ዕጡቓት ኣልሸባብ ከም ዝተቐትሉን ንሽበራዊ መጥቃዕቲ ዝዓለማ መካይንን ኣፅዋርን እውን ከም ዘዕነውን ሚኒስትሪ ምክልኻል እታ ሃገር ገሊጹ። ማዕኸን ዜና ሮይተርስ ከም ዝሓበሮ እቲ ሚኒስትሪ ኣብ መርበብ ሓበሬታኡ ኣብ ዝሃቦ መግለጺ ብምጥቃስ ኣብቲ ኣብ ልዕሊ እቲ ጉጅለ ዝተፈጸመ መጥቃዕቲ መንነቶም ዘይተፈልጠ ኣህጉራውያን መሻርክቲ ከም ዝተሳተፉን ኣብ ቃልሲ ኣንጻር ግብረ ሽበራ ንዝገብርዎ ደገፍ ከም ዘመስገኖምን ሓቢሩ። ነቲ ኣብቲ ሃገር ዝንቀሳቐስ ዕጡቕ ጉጅለ ንምምካት ካብ ዝተፈላለያ ሃገራት ዝመጹ ወተሃደራት ኣብ ሶማልያ ብሓልዮት ሕብረት ኣፍሪቃ ክዋፈሩ እንከለዉ ኣሜሪካን ካልኦት ምዕራባውያን ሃገራትን ድማ ደብዳብ ነፈርቲ ሓዊሱ ዝተፈላለየ ዓይነት ደገፍ ይህባ። ብፍላይ ኣሜሪካ ካብ ኣብ ልዕሊ ንብረት ናይቲ ጉጅለ መራሕትን ዕጡቓትን ብተደጋጋሚ መጥቃዕቲ ነፈርቲ ብምክያድ ትፍለጥ። ኣልሸባብ ካብ 2007 ጀሚሩ ናዕቢ ከካየድ ጸኒሑ እዩ። ነቲ ብዓለም ደረጃ ዝድገፍ መንግስቲ ሶማልያ ንምውዳቕን ብጽኑዕ ሕጊ ሸሪዓ ዝምራሕ ምምሕዳር ንምቋምን ዝሰርሕ ጉጅለ እዩ። ምስ ዓለማዊ ጉጅለ ኣልቃዒዳ ምትእስሳር ከም ዘለዎ ዝንገረሉ ኣልሸባብ ኣብ ዓለም ካብ ዝፍርሑ ግብረ ሽበራዊ ጉጅለታት ሓደ እዩ ክብል ጸብጻብ ቢቢሲ ኣመላኺቱላ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ዩኒቨርሲቲ ኣዲስ ኣበባ መንግስቲ ልምዓት ብፍልጠት ንምምራሕ ንዝጀመሮ ስራሕ ተደማሪ ዓቕሚ ዝፈጥር ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ኢትዮጵያውያን ብሓሳብ ምድማር ሓበራዊ ዕድሎም ዝውስንሉ ሃገራዊ ዘተ ሓዱሽ ባህሊ ከም ዝፈጠረ ተገሊጹ። ሓይልታት መንግስቲ ሶማልያ ኣስታት 30 ዕጡቓት ኣልሸባብ መጥቃዕቲ ከም ዝቐተሉ ገሊጾም። ክቡራት ተመልከትቲ፣ ንሎሚ ዕለተ ቀዳም 25 ታሕሳስ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም ይመስል ነይሩ። ስለምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ሰላም ንክትኾኑ ትምኒትና እዩ።